ጮቁን ኃይለ ስላሴ ምስረገጣ ሾ አጣ አመታን በታበሊና ሾ አጣ አመት መርዓት ክልታ አመት ይራንሽ ሾ አጣ አመት አንበጣም ስለአና እዝን ባድመድ ተሰደይ ካባድመድ ተሰጎ ሕጂ ሹዑ ንብረቱ ገዲፉ ጎሶ ገዲፉ ተሰደ ንብረቱ ተሰዲዱ ደፈልክ ይዝብ ያብራቅ ምእጂ መሪው ተሐሪሱ ኮይቱ እንደፋሪሱ ጎቡ ፍስ ነበር ህዝቢ ጃኑ ሃይ መስአተ ወና ሸው አጣ አመታን በቀበልና ከብት ድብላ 5 ሰአነት ጥሪት ድብላ 5 ሰአነት ህዝብ ድሰርሑ 5 ሰአነት ደሐሱ 5 ሰአነት ድማ ተሰዲዱን ባድመ ካባድመ ድማ ተማሊ በድህር መጋረጃ አሜሪካ ዘወላልና እንበር ወያነ ዲወልዑ አሜሪካ ዘወላልና ንረብቁ ዓለም ከአንረብሐን እንዝጓያ ደሎ ንሕና ግን ንረብሐ ህዝብናን መንግስትና ጽኑዕ መርገጽ ስለዘለዎ እጅጉ እሰብሲቡ ፕሬዝዳንት ኢሳያስ ናዚ ፕሬዝዳንት ከሆነ ቆለ ተጋዳላይ ቆለ አፊት ከዛረብሎ ንሕና ቆና ጽነት አምጺና እጅገና ሰብሲና ወይ ስረና ሴልና ሆፍክን ብላይ ቆና ከምትን ናጽነት ድምጻና ደሚና ከአ ትንሃን ሳይና ዘወደው ሰዓታለው ሲ ለአውሮፓ መጀመሪያ ተረፈጾ እዚ ትንግርቲ ከምርሳይ ብርናን ንሕና ሆሪና አይና ንቆበለ ነዝዋን ሓንቲ አበይት ኸይበት እዚ ደሞ 18 ዓመት ተማ አብርሰና ካብ ዝምብዩ ቆምሽና ወይ ዝምብዩ ሚዮ ሕጂ ናይ ጣውላ ናይ ጣውላ ደሞ ፈሽልኒ አበይት ኸረኩልና አያኩልና